ሰላም ጠና በላይ ዘኸበርኩም ተመልከተና ካብ ኣምሓራ ሚድያ ኮርፖሬሽን ፈኖ መደብ ቋንቋ ትግርኛ ናይ ሰዓት ዜና ሒዝናልኩም ቀሪብና ኣለና። ዜና ዘቕርበልኩም ዳዊት ከበደ እየም። ኣብ ዝተፈላለዩ ከባቢታት ኢትዮጵያ ኣብ ልዕሊ ህዝቢ ኣምሓራ እናተፈፀሙ ዝርከቡ ዓለይቲ ፈሊኻ ምፍፃም ምፅናት ዓለይት ደው ንኽብል እቲ ሓድሽ ዝተጣየሸ ምምሕዳር ኣበኪሩ ክሰርሕ ከም ዘለዎ ተገሊጹ። ብሰንኪቲ ግብረ ራዕዲ ሕወሓት ኣብ ዝተፈላለዩ ከባቢታት እናተመዘበሉ ዝርከቡ ዜጋታት ብቕልጡፍ ናብ ዝነበርዎ መነባብሮ ንኽምለሱ ዝኾነ ስራሕቲ ክሰርሕ ይግባእ ክብሉ ኣባል ፓርቲ ብልፅግና ክልል ትግራይ ኣይቲ ኣፈወርቂ ዓረዶም ሓቢሮም። ተወሳኺ ኣለና ሓቢርና ንከታተል። ኣብ ሃገርና ደቂ ሰባት ከም ሰብ ዘይተቆፀሩሉን ቅንዕ እንተኢሎም ዝኽርከምሉ ዝእሰሩሉን ግዜ ርሑቕ ኣይነበረን። እቲ ሕድሕድ ኢትዮጵያውያን ገዛ ዘንኳሕኩሐ ወፅዓን ማሕሰይትን ዝፈፀመ ተኣልዩ ሓድሽ ምምሕዳር ተጣየሸ እዩ። እቲ ሓድሽ ተጣየሸ ምምሕዳር እቲ ሕዚ እውን ከም ትማሊ ዓዲ ክሕምስ እየ ዝብል ዘሎ ግብረ ራዕዲ ሕወሓት ዝኸፈቱ ኩናት ብቕልጡፍ ወዲዩ እቶም ሓሓሊፎም ዝረአዩ ዘለዉ ብመንነት ምቕታልን ምምዝባልን ደው ንኽብሉ መንግስቲ ኣበኪሩ ክሰርሕ ይግባእ ይብሉ። ምምዝባል ተታሒዙ ብዙሓት ወገናትና ብሰንክትቲ ኩናት እዎ ዝተፈጠረ ኣብ ቀረባ እዋናት ዝተፈጠረ ብሰሜን ካብ ናይ ሃገርና ዝተፈጠረ ናይ ህዝቢ ምምዝባላት ኣሎ። ብካልኦት ከባቢታት እውን ኣሎ ህዝቢ ኣብ ካልኦት ከባቢታት ኣብ ኦሮምያ ከባቢ እውን ኣሎ ናይ ህዝቢ ዝተፈላለዩ ብብሄሮም ምክንያት ዝመዛወሉ ወገናት ኣሎ። እዚ ትክክል ኣይኮነን። ስለዚ ኣብዚ መንግስቲ ትኩረት እዩ ዝሰርሐሉ ሓደ ህፁፅ ሓገዝ ዝረኽብሉ ኣግባብ ተመዛቢሎም ዝነብሩሉ ከባቢ ብግዜውነት እምበር ብቃምነት ናብቲ ዝነበሩሉ ከባቢ ንብዙሕ እዋናት ሃፍቲ ንብረት ዘፅረየሉ ዝነበሩሉ ኣግባብ ንክምለሱ ትኩረት ሂቡ ክሰርሕ ኣሎ። ኣብዚ ሕዚ እዋን ህዝቢ ኢትዮጵያ ክሰምዖምን ክርዮምን ዘይግቡኡ ነገራት እናተረእዩ እዮም ዝበሉ ኣይቲ ኣፈወርቂ ሰባት ብመንነቶም ክቕተሉን ክማዛበሉን የብሎምን። ስለዚ ድማ ኩለን ናይ መንግስቲ መሓውር ኣደህቦ ሂበን ክሰርሖ ዝግባእ ተግባር እዩ ክብሉ ይዛረቡ። ኣብ ዝተፈላለዩ ከባቢታት ንሪኦ ምምዝባላት ኣለዉ ንሪኦ ካብ ዝተፈላለዩ ከባቢታት ኣብ ዘይኮንኩምን ካብዚ ከባቢ እዩ ኣይመፅኢኹም ናብ ወለድኩምሉ ከባቢ ተመለሱ ዝብል ግጉ ዝኾነ ናይ ውልቀ ሰብ ኣተሓሳስባታት ኣለዉ። ዜጋታት ናይ ሃገርና ኣብ ዝተፈላለዩ ከባቢታት ብዝተፈላለዩ ዕጡቃት ክቕተሉ ክጭወዩ ንርኢ ንብረቶም ክዓኑ ንርኢ ብጣዕሚ ምሕዘን እዩ እዚ ብጣዕሚ ማለት እዩ። እዚ ብዝግባእ ካብ ላዕሊ ስካብ ታሕቲ ዘሎ ናይ መንግስቲ መሓውር ብዝግባእ ተረዲኡ እዞም መሰላት እዚኦም ንክትግበሩ ትኩረት እዩ ክሰርሕ ኣለዎ። ኣብዚ ሕዚ እዋን ብምዕራብን ማእኸላይ ኢትዮጵያ ንሪኦም ዘለና ፀገማት ግዜ ከይወሰዱን ናብ ካልእ ኣንፈት ከይተቀየሩ መንግስቲ ኣብ ታሕቲ ዘሎ ሕብረተሰብ ብምዝርራብን ልዕልነት ሕጊ ተግባራዊ ምግባር ክሰርሕ ይግባእ ክብሉ ኣይቲ ኣፈወርቂ ዓረዶም ይገልፁ። ናይ ህዝቢ ሓቢሮም ንክነብሩ ሓቢሮም ንክሰርሑ እውን ምስ ህዝቢ ተኸታተሊ ዝኾኑ ምድርኻትን ምያጣትን ክካየድ ኣሎ። እዚ ኣግሬሲቭሊ ክስርሕ ኣሎ። ምክንያቱ ምጥረጣራት እንተሃልዮም ምምዘባላት እንተሃልዮም ከይዱ ከይዱ ናይ ህዝብታት ጎንፂ ክፍጠር ይኽእል እዩ። ኣብ ካልኦት ኣፍሪካ ሃገራት ኣብ ካልኦት ከባቢታት ንሪኦ እውን እዚ እዩ። ስለዚ እቲ ዝፀንሐን ንብዙሕ ዓመታት ዝፀንሐ ናይ ኢትዮጵያውያን ባህሊ ሓቢርካ ናይ ምንባርን ናይ ምስራሕን ሓቢርካ ተኸባቢርካ ናይ ምስራሕን ባህሊ ንከይሽርሽሮ ብጥንቃቂ ክስርሐሉ ይግባእ ዝብል ሓሳብ ልዕልነት ሕጊ ከረጋግፅ ኣሎ። ልዕልነት ሕጊ እንተሰፊኖ ኣብዚ ሃገር ዝኾነ ይኹን ሰብ ብዘይምንም ስክፍታ ብዘይምንም ፀገም ዝነብረሉ ሃገር ምቾት ሃገር ምፍጣር ይከኣል እዩ። ኢትዮጵያውያን ካብ ውሽጠን ካብ ደገን ዝመፁ ፀላእቲ ሓቢርካ ናይ ምቅላስ ታሪክ ለምውን ከም ትማሊ ኩሉ ህዝቢ ብብተወፈየሉ ዓውድን ብዝተፈላለዩ መዳያት እጃሙ ክዋፃእ ክኽእል ኣለዎ ክብሉ ተላብዮም። ብሓሶት ተወሊዱ ብሓሶት ዝዓበየ ጉጅለ ግብረ ራዕዲ ሕወሓት ካብ 50 ዓመታት ተጀሚሩ ንህዝቢ ኣምሓራ ናይ ትግራይ ህዝቢ መኸተ ፀላይ ብምግባር ካብ ህፃናት እስካብ ዓበይቲ እንዳሰርሐ ዝነበረ ጉጉይ መረዳእታ ብምክያድ ሕዚ እውን እቲ ግብረ ራዕዲ ሕወሓት ምስ ህዝቢ ኣምሓራ እነወራርዶ ሒሳብ የብናን ዋላ እንኳ እንተበለ እናወራረደ ከም ዝርከብ እምን እዩ። ወንድም ለባሽ ተወሳኺ ኣለዎ።
ሰማወራር እና ወራዳለን እና ተጠራጠረ ሰማወራርድ ብዙ ጊዜ ነው ካልኩት ነገር ጋር ነው የሚነጻጸር የያዘው መሰለኝ ግብረር አድ ህወሓት ገና ካብ መሰረቲው ብ1967 ዓመተ ምህረት አትሒዙ ንህዝቢ ኣምሓራ ከም ህዝቢ ጸላኢ ገይሩ ሒሳብ ከወራሪድ እየ ብምባል ከም ዝተለዓለን ከምኡውን ጽሊኢቱ ብዕሊ ዘርእየሉ ተግባር እዩ ኣብ ቀረባ እዋን እውን ኣነ ስልጣን እንድሕር ዘይሓዝኩ ሃገር ትፍረስ ብምባል ብዕሊ ኩናት ወልዒ እዩ እዚ ግብረር ዓዲ ናይ ቀደም ጽሊኢቱ ብምሓዝ ኩናት ምስ ወልዐ ናይ ህወሓት ኣባላት ዝኾኑ በየዱር ገደሉ እናሃለዉ ሕዚ እውን እንተኾነ ምስ ህዝቢ ኣምሓራ ሒሳብ ክነወራርድ ኣለና እናበሉ ናይ ግፍዒ ዘረባታቶም ይነዝሑ ከም ዝነበሩ ይዝከር እዩ ኣብዚ ሕዚ እዋን እውን ኣብ ክልል ኣምሓራ ወረራ ብምክያድ ዝሓዝዎም ከባቢታት ናይ መንግስቲ ትካል ኾነ ናይ ውልቀ ሰብ ሃፍቲ ንብረት ከምኡ እውን ናይቲ ህዝቢ መገልገሊ ዝኾኑ ከም ቤት ትምህርቲ ኾነ ጥዕና ኬላታት ይዕንዉ ከም ዝነበሩ ዝፍለጥ ሓቂ እዩ በዚ ሕዚ እዋን ከዓ ናይ ህወሓት ኣባላት ዝኾኑ ግብረ ራዕድታት ኣብ መወዳእታ ሰዓት ኣብ መራኸብቲ ሓፋሻት እናወፁ ህዝቢ ምስ ህዝቢ ንምብልላዕን ንምድንጋርን ዝኣክል ዘረባታት ይነዝሑ ኣለዉ ካብዚኦም ሓደ ራዕዳዊ ዝኾነ ጌታቸው ረዳ እዩ ካብ ትግራይ ሚድያሃውስ ዝረኸብናዮ ሓበሬታ ከም ዘመላኽቶ ቅድሚ ሕዚ ዝተዛረብዎም ናይ ጽልኢት ዘረባታት ንምርሳዕ ዝኣክል ምስ ህዝቢ ኣምሓራ እነወራርዶ ሒሳብ ዋላ ሓደ ነገር የብልናን እናበለ ይናዘዝ ከም ዘሎ እዚ ኣመላኻቲ እዩ ከጎንደር ህዝቢ ጋር ምናወራርዶ ሒሳብ የለን ከኣልፋ ጣቆሳ ጋር ምናወራርዶ ሒሳብ የለን ከአርብ ገበያ ህዝብ ጋር ምናወራርዶ ሒሳብ የለን ከፈርጣ ህዝብ ጋር ምናወራርዶ ሒሳብ የለን ለምን ከህዝብ ጋር ምንም ይወራርዶ ሒሳብ የለን ይኹን ዳ እምበር ቅድሚ ኣዋርሕ ግና እዚ ጁንታ ብባዕሉ ኣንደበት ምስሊ ህቃን ኣምሓራ እነወራርዶ ሒሳብ ኣለና ክብል ኣብ መራኸቢ ሓፋሽ ወፅኡ ምዝራቡ ይዝከር እዩ ላጠፋት እያንዳንዳ ጥፋት ሒሳብ መክፈል መቻል ኣለባቸው ኣፍኮርስ እናወራርዳለን ኣትጠራጠር እዞም ግብረ ራዕድታት ናይ ክልል ኣምሓራ ብወረራ ዝሓዝጎም ከባቢታት ናይ መንግስቲ ትካላት ኾነ ናይ ውልቀ ሰብ ትካላት ብምዕናውን ከምኡ እውን ኣብ ልዕሊ ወዲ ሰብ ዝተፈላለዩ ግፍዕታት እናፈፀሙ ዝነበሩ በዚ ሕዚ እዋን እውን እናፈፀሙ ዘለዉ ራዕድታት እዮም ነገር ግን ብኣንጻሩ ንሶም ዝበልዎ ንሕና ከተማታት ናይ መሓዝ ድሌት የብልናን እናበሉ እዞም ግፍዐኛታት ሃገራዊ ሓድነት ንምፍራስን ንምብትታንን ናይ ባዕዳውያን ተልእኾ ንምፍጻም ሕዚ እውን ዝዓበይሉ ናይ ሓሶት ጉጉይ መረዳእታ እናነዝሑ ይርከቡ ኣለዉ ከተሞች የመያዝ ፍላጎት የለንም ብለናል እኛ ሰራዊቱን ነው ማዳከም የምንፈልገው መስመር ስላለብን ይህን ከበባ መስመር አለብን ይህን ከበባ የሚያስፈጸውን ኃይል እጁ ላይ ያለውን ጠመንጃ ማስጣል አለብን ብለን ነው የተንቀሳቀስን ያለው እዚ ናይ ራዕዳዊ ኃይሊ ብዝኸፈተ ኩናት ከም ዝሽነፍ ስለዝፈለጠ ኣብ መወዳእታ ሰዓት ምስ ህዝቢ ጽልኢት የብልናን ዝብል ርካሽ ፕሮፓጋንዳ ብምስርጫው ሃገር ናይ ምፍራስ ተልእኾ ሒዙ ዝተለዓለ ስለዝኾነ እዚ ናይ ጥፋኣት ኃይሊ ኣብ ኣፍ ደንደስ ገደል ስለዝርከብ ክሳብ ጫፍ መወዳእታ ዝጠፍእ ኩሉ ኢትዮጵያዊ ብሓባርን ብሓድነትን ኮይኑ ከወግዶ ይግባእ ጉጅለ ግብረ ራዕዲ ህወሓት ኣነ ዘይመራሕኽዎ ዓደይ ትፍረስ እናበለ ካብ ዝኸፈቶ ኩናት እቲ ዓወታይ ከም ዘይኮነ ምስ ተረድአ ናብቲ ኩናት ተገዲዱ ከም ዝኣተወ ምሲሉ ናይ ፕሮፓጋንዳ ወረ ይነዝሕ ከም ዘሎ ተገሊጹ ትንሳኤ ድምሎ ግብረ ራዕዲ ህወሓት ሃገርና ኢትዮጵያ ናብ ዝሓሸ ብርኪ ዕቤት ንኸይትሰጋገር ህዝብታታ ከም ዝቐደመ ታሪኾም ብፍቕሪን ብምክብባርን ከምኡ እውን ብምትሕብባር ንኸይነብሩ ከም ቁርዲት ተጣቢኡ ደማ እናሰተየ ማሕለኻ ኮይኑ ንድሕሪት እናጎተተ እቲ ዝነበረ ዝገነነ ታሪኻን ሹማን ጠፊኡ ብድኽነት ብጥሜትን ጎንፅን ክትፍለጥ ብምግባር ካብ ናይ ሃገርን ህዝብን ረብሓ ናይ ውልቀ ረብሕኡ ጥራሕ እናኽበረ ኢሉ እውን ምስ ታሪኻዊ ጸላእታ ብምትሕብባርን ብምምሽጣርን ኣሕሊፉ እናሸጣ ሃፍታ እናጓሓለ ዝፀንሐ ጉጅለ እዩ ካብዚ ሓሊፉ እውን እዚ ጉጅለ ሽብር ኣነ ዘይመራሕኽዎ ዓዲ ትፍረስ ብምባል ትዕግስቲ ከም ፍርሒ ቆፂሩ ንዘመናት ይሕልዎ ኣብ ልዕሊ ዝነበረ ሰራዊት ምክልኻል ሃገር ተራእዩን ተሰሚዑን ዘይፈልጥ ክሕደት ብምፍፃም ትኽክለኛ ባንዳነት ዋርእዩ እዩ እዚ ኩሉ ድሕሪ ምዃኑ እውን ብትዕቢት ተወጢሩ ብዙሕ ናይ ፕሮፓጋንዳ ወረታት ብምንዛሕ ንህዝቢ ትግራይ ካብ ካልኦት ወገናቱ ነፂሉ ናብ ዘይተደለየን ዘይኣመነሉ ኩናት ብምድጓን ኩናትን ብጥሜትን ክውዳእ ገይርዎ እዩ እዚ ብከምዚ እናሃለወ ግን ሕጂ ከዓ በቲ ልሙድ መደናገሪ ናይ ፕሮፓጋንዳ ልምዱ እዚ ኩናት ተገዲድና ዝኣተናዩ እዩ ፀገማት ብሰላማዊ መንገዲ ክንፈትሕ ፈቲና ኢና ሰራዊት ትግራይ ከይደለየ ተገዲዱ ዝኣተወ እዩ ይብል ኣሎ ኮይኑ ግና መንግስቲ ኮነ ህዝቢ ኢትዮጵያ ብዙሕ ናይ ሰላም ፃውዒት ገይሩሉ ከምዘይተቐበለ ዝፍለጥ እዩ እዚ ናይ ሕጂ ናይ መወዳእታ ፃውዒት ናይ ስዕረት መርኣያ ምዃኑ እሙን እዩ የውግያ ተፈልጎ ሳይሆን ብተደጋጋሚ እንደምንገልፀው በሰላም ይፈታ ብለን ደጋግመን ጠይቀን የሃይል ኣምላኪዎች ግን ውግያውን ብማስቀጠል ስለወሰኑ ያለን ኣማራጭ ጠላቶቻችንን ብሃይል
መደምሰስ ካብ ቀደም ጀሚሮም በብከባቢኡ ጽልኢ አምሐራይ እናሰበኹ መጽዮም እዮም አምሐራይ ኣብዝ ኸደሉ ንኽቕተልን ንኽመዛበልን ብዙሕ ሰሪሖም እዮም ኣብዝ ደለዮ ቦታ ከይሰርሕ ዝሰርሖውን ከይጥቀመሉ ጌሮሞ እዮም ከምኡውን ከምቲ ዝፍለጥ መንግስቲ ብሕታዊ ናይ ተኽሲ ጠጠው ምባል ውሳነ ዓሪፉ ሰራዊት ምክልኻል ሃገር ካብ ትግራይ ክወፅእ ምስ ገበረ ኣብ ልዕሊ ኣምሓራይ እነወራርዱ ሒሳብ ኣለና ክብሉ ኣመራርሓታት ግብረ ራዕዲ ጉጅለ ህወሓት ተዛሪቦም እዮም ከምቲ ዝበልዎ እውን ብወራር ኣብዝሓዝዎም ከባቢታት ኣምሓራ ኩሉ ተዘሪቡ ዘይውዳእ መስካሕ ክሒ ግፍዒ ፈፂሞም እዮም እናፈፀሙ እውን ይርከቡ እዚ ብከምዚ እናሃለወ ግን ሕጂ ከዓ ኣብ ልዕሊ ህዝቢ ኣምሓራ ምንም ዓይነት በደል ከምዘይፈፀሙ ንቐፃሊ እውን ከምዘይፍፅሙ ኣቢሎም ፕሮፓጋንዳታቶም ይነዝሑ ኣለው እቲ ሓቂ ግን ኣብ ማይካድራ ጭና ቦዛ ቆቦን ካልኦት ምድርታት ኣምሓራ ዝተረፉ ሰባት ይፈልጥዎ እዮም እዚ ጥራሕ ኣይኮነን እዚ ጉጅለ ሽብር ንዓመታት ህዝቢ ወልቃይት ፀገዴ ብመንነቱ ኣብ መገዛእ ዓዱ መሬቱ ተወሪሩ እናተቐተለን መሰሉ ተገፊፉ ናይ መከራ ግዜያት ከሕልፍ ተገይሩ እዩ ኣማራ ንህዝብ ጠላት ተብልሃል ትጨፈጨፋለህ የምሉ ኣንተን ብማነሳሳት ሃይል ብማሰባሰብ ለማገዳደል ትግራይና ኣማራን ለማጫረስ ሆን ተብሎ የተዘየደ እኩይ ሴራ ነው ይኹን እምበር ሕጂ ነቲ ንዓመታት ከጭፍጭፎን ከጨፍጭፎ ዝፀንሐ ህዝቢ ኣምሓራ ተቆርቋራይ ብምምሳል እቲ ዝተለመደ ናይ መደናገሪ ፕሮፓጋንድኡ ይነዝሓ ኣሎ እዚ ከዓ ነቲ ህዝቢ ሓዚኑሉ ከይኮነስ ናይ ስዕረቱ መሸፈኒ መንገዲ እናኣለሸ ከም ዝኾነ መርኣይ እዩ ዝኸበርኩም ተመልከትና